ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሰላም፣ ከመይ ትቕንዩ ክቡራት ተኸታተልቲ ኤሪትሪያ ሜድያ ኔትወርክ? ንሎሚ ሓንቲ ካብተን ሞየአን እንዳዕበያ ኣብ ሓያል ጻዕሪ እትርከብ መንእሰይ እየ ሒዘልኩም ቀሪበ ዘለኹ። መንእሰይ ሳሌም ገብረሂወት ኣብ ምቕራጽን ኣብ ምስናድ ተንቀሳቐስን ደረቕ ስእልን ኣብ ሓያል ንጥፈት እትርከብ መንእሰይ እያ። ንዝያዳ ድሕረ ባይታኣ ባዕላ ከተላልየና እያ። ሳሌም፣ ዕድሜና ኣኽቢርኪ ብምምጻእኺ ብሽመይን ብሽም ተዓዘብትን ኣዝየ ዘመስግነኪ። Thank you. ሕራይ፣ ቅድሚ ናብዚ ሕጂ ዘለኽዮ ሞያ ወይ እዚ ሕጂ ትነጥፍሉ ዘለኺ ሞያ ቅድሚ ምዕላልና፣ መጀመርያ ዝነበረ ባህግኺ ወይ ክትኮንዮ ትደሊ ዝነበርኪ ቀዳማይ ተውህቦኽስ እንታይ ነይሩ? መጀመርታ ዮናን ብጣዕሚ እየ ዘመስግነኪ ማለት እዩ። ከም መበገሲ ሳሌም ክትብገስ ከላ ከም ቀባኢት ፔንተር ማለት እዩ እየ ተበጊሰ። ካብ ብንእሽተይ ከለኹ ቀባኢት እየ ነይረ። ቀባኢት ኮይነ ክሳብቲ ሳዋ በፂሐ ዝመፃሉ ሞያይሲ ኣብ ካሜራ ኾነ ኣብ ካልእ ወላ ሓንቲ ኣፍልጦ ኣይነበረን። ኩሉ ሙሉእ ብሙሉእ ኣብ ቅብኣ እዩ ነይሩ ማለት እዩ። ኣብ ናይ ሃይስኩል ደረጃ ኣብ ዝነበርኩሉ ግዜ ኢኺ? ካብ ጁኒየር ጀሚርኪ ክሳብ ሃይስኩል፣ ድሕሪ ሳዋ እውን ገለ ዓመታት ማለት እዩ። ኣብዚ ክብለኪ ከለኹ ኣብ ብዙሕ ዓበይትን ንኣሽቱን ስራሓት ነጢፈ ማለት እዩ። ትሳተፍስ ነይርኪ ኢኺ? ኣብ ኩሉ፣ ኣብ ናይ ማእከል ከተማ ናይ ካርኒቫላት ዝካየድ ነበረ። ናይ ምምሕዳር ማእከል ከተማ ከም ቀባኢት ኮይነ ይሰርሕ ነይረ ማለት እዩ። እዚ ኩሉ ካርኒቫላት ዝነበረሉ ካብ 2000ን ክንደይ ክኾን ይመስለኪ? 7ን 6ን ገለ ማለት እዩ። ካብኡ ጀሚረሲ ምስ እሰርሕ ነይረ። ተማሃሪት ሻውዓይ ሻምናይ ክፍሊ ከለኹስ ምስ ማእከል ከተማ ምስ በዓል ደሞዝ ርእሶም ናይ ባህላዊ ጉዳያት እሰርሕ ነይረ ማለት እዩ። ሞያኺ እዚ ናይ ቅብኣ ትብልኒ ዘለኺ ስልጠና ወሲድክሉ ነይርኪ ዶ? እወ፣ ብናይ ሃማመተኤ ዝግበር ስልጠናታት ኣብኡ በቃ ከምዚ ተደጋጋሚ ሓንሳብ ዘይኮነሲ ብዙሕ ግዜ ወሲደሉ እየ። ብበዓል ሚካኤል ኣቂቂ ገለ ዝበሃሉ መምሃራን ነይሮም ንፉዓት፣ ብኦም ተማሂረ ማለት እዩ። ኣሎ ዶ ሕጂ እቲ ተውህቦቲ? ሕጂ ተተኪኡ እዩ። ብናይ ካሜራ ናብ ካሜራ ነጢሩ እዩ። ክገርመካ ከዓ ብጣዕሚ ዝፈትዎ ዓይነት ሞያ እዩ ቅብኣ። ቅብኣ። ካብ ገዛና ንግሆ ዝወፀና ክረምቲ ሲ ፍርቂ ለይቲ ንኣትወሉ እዋን ነይሩ። ናይ ባክግራውንድ ናይ 24 ጉንበት ክንሰርሕ ናይ በዓል ደሞዝ ርእሶም ገለ ዝነበረ ማለት እዩ ምስኦም። ከምኡ ዓይነት ህይወት እዩ ነይርና። ምስ ካልኣይቲ ቅሳነት ተስፋይ ትበሃል ነይራ። ከምዚ ሕሉፍ ፍቕሪ ምሽ ነይርና። ከምኡውን ኣብ ናይ ጉንበት ገለ መለ እዚ ናይ ቆልዑ ዝግበር ባንዴራታት ገለ ተሪኢኹም ሲ ኣብ ናይ ቀዳሞት ካርኒቫል ጀመርቲ ዝግበር። ናይ ባህላዊ ጉዳያት ዝነበረ ብትሕቲ በዓል ዝብለካ በዓል ናይ በዓል ኤፍሬም ዳዲ ገለ መለ ንሕና ኢና ንገብር ነይርና። ስለዚ ዋላ ሜክኣፕ ኣርቲስት እንኮላ ኢኺ ነይርኪ ማለት እዩ? ናይ ቤንቲን ማለት እዩ። ባንዴራ ኤርትራ፣ እዚ ናይ ገጽ፣ ናይ ፓፔት ዝሰርሑ ነበሩ ኣብቲ እዋን እቲ ገጾም ንጽይቖም ነበርና ሲ ንሕና ኢና። መዓስ ኢኺ ኣላጊስክሉ እዚ ሞያ እዚ? እዚ ሞያ ኣብ መፋርቕ 2010 እየ። እሞ ገለ መዘከርታ ሰነዳት ኣለና ድዩ? እዋይ ክንድቲ ይኮነ ሓደ ክልተ ኣይሳኒ። እዋ ኣረኪብኪ ኢኺ? ኣረኪበ እየ፣ ናብ ካሜራ ኣረኪበ እየ። ካሜራ ክጅምር ከለኹ ካሜራ ከዓ ከምዚ ሃማት ተመዲበ ምስ ኣተኹ መጀመርታ ካብ ሳዋ ምስ መጻኹ ንሃማት እየ ተመዲበ ከይደ። ሃማት ዳርጋ 6 ወርሖን ከም ፐርሰናል ኮይነ ሰሪሐ። ኣብቲ ናይ ፐርሰናል ነበረ ሓላፊ ሽዑ ሳሌም ትስእሊ እንዲኺ ገለ በሊ፣ እወ ስእል። እሞ ናትና ናይ ስእሊ ኦፊስ እኳ ኣለና። ሕጂ ኣነ መጀመርታ ተሓጒሰ ናይ ቅብኣ መሲልን ካሜራ እንታይ እያ እንታይ እያ ትግበር ገለ ወላ ሓንቲ ኣፍልጦ እዩ ዘይነበረኒ። ዋ ጽቡቕ እምበር በሉ። እዚ ከምኡ ክብለኒ ከሎ ግን ይተሓበረኒ ነይሩ ማለት እዩ። ንባህላዊ ጉዳያት ከይዳ ክሰርሕ ናይ ካርኒቫል ናይ ገለ ናይ ገለ ኩሉ እቲ መገድስ ብኦም እየ ዝኸይድ ነይረ። ተመዲበ ከደልኪ ኣብ ሉል ኣውዲዮቪዥዋል ትበሃል ናይ ስእሊ ክሳይ ማለት እዩ። ሰንቢደ ኣነ ዝተጸበኸዮ ናይ ሕብሪ ናይ ቦያ ናይ ገለ ኣይኮነን ጸኒሑ። ዝኣተኸዎ ኮምፒውተራት፣ ካሜራታት፣ ሚክሰር ገለ መለ ዘለዎ ኦፊስ። ኤዲቲንግ፣ ግራፊክስ ገለ ዘማልአ። መቸም ደሓን እዩ። ንፉዓት ዓበይቲ ጸኒሖም ንኡ ዓወት ሽመንዲ፣ ሄኖክ ጸሃየ፣ በረኸት ክብሮም ቶሮንቶ። በረኸት ክብሮም። በቃ ብሳላ በረኸት ከዓ በረኸት እዩ ሓላፊ ነይሩ መጠርናፊ ናይታ ኦፊስ። ተበጊሰ። ከመይ ተቐቢልክዮ? ቀልጢፍኪ ዶ ተቐቢልክዮ እቲ ሞያ ክትመኽልክዮ ዶ ክኢልኪ ዋላስ ይኸብደኪ ዶ ነይሩ ኣብ መጀመርያ? ከምዚ ሞራል ዝበልካ ሰብ ምሽ ኣሎ። ምስ ኣተኹስ ኣዋል ጸኒሕና ንሰኣልቲ። ደቂ ኣንስትዮ ነይረን ደቂ ኣንስትዮ ጸኒሕና። ዓወት፣ ናጻ፣ ሄለን፣ ሽመ። ሓደ ወዲ ነይሩ ኣብታ ኦፊስ ሄኖክ ሽሙ ሰኣላይ ጥራይ። ሕጂ ንዓ ምስ ረኣኹ ከምዚ ቅንኢ ሕዘካ ምሽ ትቐንእ። ናይ ብሓቂ ቀኒኤ። ዕብይ ኢለን እየ ግልመን። ኣጆኺ ክሳብ ሕጂ ከዓ ማለት ከም ዘተባብዓኻ ሰባት ገለ ንዓ ምስ ረኣኹ በቃ ክገርመኪ ሰለስተ መዓልቲ ካሜራ ተማሂረ። ሰለስተ መዓልቲ በረኸት ክብሮም ካልኦት ምሳይ ዝተመደቡ ነይሮም ሓደሽቲ ንሰለስቴና ሰለስተ መዓልቲ ካሜራ ሓንቲ ኤዲቲን ሓንቲ ከዓ ናይ ሚክሰር ምሂረና። ኣብ ሰሙን ሽዑ ንሳዋ ኪሽና ካሜራ ሒዝና ክትስእሊ? ክስእል። ከመይ ነይሩ እስከ ስራሕ ናይ ፈላሚ ስእልኺ ከመይ ሪኸክዮ? ብጣዕሚ ሕማቕ። እዋ። እዋ ብጣዕሚ ሕማቕ። መጀመርታ እዋንካ ካሜራ ሒዝካ እሞ ፌስቲቫል ብዙሕ ህዝቢ ዘለዎ ኣነን ካልኦትን ከዓ ኣቐዲምና ከይድና ቅድሚ ምጅማር እቲ ፌስቲቫል ምስ ደረፍቲ ገለ በለ ክስእል ኣይከኣልኩን። በቃ ኩሉ ነፍሰይ ፈርፈር ብለኒ፣ ሰብ ክሪኦ ኣይክእልን ገለ መለ ዋላ ሓንቲ ክስእል ኣይከኣልኩን። ሽዑ ብድሕሪና ረኪቦምና በዓል በረኸት ኪዲ ኢልኒ። ሒዝክያ ኪዲ ደስ ዝበለኪ ሰኣሊ። ዋላ ሓንቲ ኣይሰኣልኩን ምለስ ነይረ። ካሜራ ሒዘ ኮለል ኢለ። ሒዝክያ ዝነበርኪ ዓይነት መሳርሒ ከመይ ነይራ ሽዑ? ሃንድካም እያ። ሃንድካም ኢኻ ሒዝኪ ሃንድካም እያ። ዘይተማሃርኩ ሰለስተ መዓልቲ ካብ ለክ ኣለኹ። ሒዘያ ኸይድ ኮለል ኢለ ይምለስ ከይሰኣልኩ። ስኢልክ ዶ ስክሪን ይብለኒ። ሃንድካም ከዓ ትፈልጥየን ኢኺ ምልስ ኣቢልካ ንኣ ከለኻ ትርእየን ገለ በለ። ትገብረን ኢኻ። ጥርሓ ካሴት ትምለስ። ሰነድ ደይብሉ። ጥርሓ ሚኒ ዲቪስ ጥርሓ ሓዳሽ ኪዳ ሓዳሽ ትምለስ። መቸም ደሓን እዩ። እቲ ጽቡቕ ነገር ግን በቃ ከምዚ ምስ ብዙሓት ሰባት የላለየካ እቲ ሞያ ምዃኑ። ኣብቲ እዋን እቲ ሽዑ ምስ ብዙሓት ሰባት ተላልየ መፅእ ማለት እዩ። ብኡ መጠን ከዓ ከምዚ ቁሩብሲ ድፍር ክብል ጀሚረ። ካሜራ እንታይ ምዃኑስ ቁሩብ ክሳይ ክገብር ጀሚረ። ድሕሪኡ ኣኼባ ተገይሩ ገምጋም ናይቲ ዝቐነናዮ ካሜራ ሒዝኪ ግድን ክትስእሊ ኢኺ ሎሚ ተባሂለ። ክትስእሊ ኢኺ ተባሂለ። ኣረ። ብውሽጠይ ኣጆኺ ጥራይ ዝብል፣ ኣጆኺ ሳሌ። ነዛ ነብስኺ ባዕላ። ነዛ ነብሰይ። ጽቡቕ። ናይ ብሓቂ እየ ዝብለኪ፣ ግን ከምዚ ኩሉ ነገርሲ ባዕልኻ ኢኻ ትሰርሖ ንነብስኻ። ኣረ። ኣብታ ቀዳመይቲ መዓልቲ ገምጋም እዩ ነይሩ፣ በቲ ሆ ሆ ብሉ። ንዒቕክያ ዶ ነታ ሃንድካም? እቶም ካልኦት ጥዑያት ካሜራ እወ። ገለ ስታንድ ገይሮም ክስእሉ ከለዉ፣ ኣብታ ንስኺ ሃንድካም ሒዝኪ ሰኣልኺ ምስ ተባሃልኪ እንታይ ተሰሚዕኪ? ኖ፣ ኖ፣ ሽዑ ኣይጠዓምኳን። ሽዑ ከቢዳትኒ ከማን ንሳ ንዓይ ደኣ። እንታይ ይዛረቡላ? ብጣዕሚ ከቢዳትኒ። ምኽንያቱ ወላ ሓንቲ ኣፍልጦ ኣይነበረን ኣብ ካሜራ ኣነ። ኣነ ዝነበረኒስ ኣብ ሕብሪ ምጽያቕ ገለ መለ እዩ ናተይ ነበረ። ከም ዝብለኪ ዘይሓሰብኮ ድቦላ እዩ ገጢምኒ። እሞ ኸዓ ሰለስተ መዓልቲ ምስ ተማሃርና ኸዓ እብለኪ ኣለኹ። ኣጋጣሚ ቅነ ፌስቲቫል ስለ ዝነበረ፣ ኣብ ስራሕ ቀልጢፍካ ተጸሚድኪ። ፌስቲቫል ሳዋ ከይድና 2010። እንታይ ትገብር ሽዑ? ካሜራ ሒዝካ ስቕ ኢልካ ኮለል ትብል። ግን ምስ ተመለስና ድሕሪ ሰሙን እዩ ገምጋም ኣብ ዝተገብረሉ በሬ ሽዑ እንታይ ይብለኒ፣ ሰሊም ግድን ሕጂ ክትስእሊ ኢኺ። ሸለል ኢለኪ እየ ሰሙን ክትመሃሪ ካሜራ ሂበ ገዲፈኪ፣ ሕጂ ግን ናትኪ እዩ ኢሉ ምስ ዓወት ክልቴና ሰዲድና ማለት እዩ። ጽቡቕ። በቃ፣ ምስ ዝብለኪ ሽዑ በቃ ምስ ነብሰይ ዕላል ጀሚረ። ሰብ ይዛረብ ኣሎ። ካልኣይቲ ናይ ስራሕኪ እንታይ ዓይነት ካሜራ ሒዝኪ ሽዑ? ሽዑ HD ካሜራ ማለት እዩ፣ ካኖን። ካብታ ሃንድካም ተገላጊልኪ? ነጢረ። ዕብይ ዝበለት ገለ። ኮንፊደንስ ከመይ ነይሩ ሽዑ? ኮንፊደንስ ኣይገበርኩን። ናይ ብሓቂ። ከምዚ ኢድካ ምሽ ኣሎ፣ ከምዚ ገብገብ ፈጥፈጥፈጥ። ግን ብውሽጥኻ ግን ገለ ነገር ስምዓካ ምሽ። ነብስኻስ ባዕልኻ ተስፋ ትህባ። ባህግኺ ከመይ ነይሩ? ሽዑ ክሳይ ኮይነ። ብፍላይ ኣብቲ ፌስቲቫል ምስ ረኣኹ ኤስካኖቭ ናይ ኤሪትሪያን ቪድዮ ሰርቪስ ኤስካኖቭ ሽማ ነይራ። ዓወት፣ እዚኣ ሽማ፣ እወ፣ ዓወት። ደቂ ኣንስትዮ። ደቂ ኣንስትዮ። ዓበይቲ ካሜራ ሒዘን። ደስ ክብላኻ ብዓቲ ንሰን ቅርፀን ገለ ምስ ረኣኹወን። ሃ ኢላ ናይ ብሓቂ። መዓስ እየ ከምዚ እንኸውን? ናይ ብሓቂ ክሳይ ኮይነ ሽዑ። ከም ዝስምዓካ ምሽ? ወላ ዘይነበረኒ ድሌትሲ ንኣ ከሎ ክሳይ ኮይኑ ማለት እዩ። ኣብ ካሜራስ ገለ ዓይነት ፍቕሪ ከጥሪሲ ሓጊዘና ንኣን ምስ ረኣኹ ማለት እዩ። ሽዑ ምስ ኣብ ስራሕካ ኸዓ ባዕልኻ ኢኻ ንነብስኻ ሰብ ክትገብራ ዘለካ። ብራቮ። ምስ ሃበኒ ብዛ ገምጋም እብለኩ ኣለኹ ንነብሰይሲ 100 ካብ 100 ክሳይ ገይረላ ከምዚ ሞራል ትምህር፣ ኣጆኺ ሳሌም፣ ኣጆኺ። መን እንታይ ክብለኺ ድዮም? ምጥኡኺ ድዮም? ኣጆኺ። ወላ ጌጋ ኹን እንታይ እንዳበልኩ ወፂአ ካሜራ ሒዘ። ሞቲቬት ጌርክያ ነብስኺ? ንነብሰይ። እንታይ ይብሉ ነይሮም መጀመርታ? በቃ እታ ፍርቂ ነበረት፣ ናይ ክሳብ ሻሂ ክሳብ 10 ነበረት። እቶም ኣኼበኛታት እንታይ ይዛረቡ ነይሮም? ገለ ወላ ሓንቲ ሰምዖም ነይረ። ዕላሊ ምስ ነብሰይ ነብስኺ ነይሩ ዝርርብኪ። ካሜራ ሒዘ ኣለኹ እኳ። እቲ ጽቡቕ ነገር ግን ሽዕኡ ስታንድ ነይርዋ ካሜራ። ኣብ ስታንድ ጌርኪ ምስ ስታንድ ኸ ክትንቀሳቐሲ። ምስ ስታንድ ኸ ክትንቀሳቐሲ። ምስ ስታንድ ክትንቀሳቐስ ከለኻ ኸዓ ሰብ እያ። ማለት እቲ ሼክ ገለ መለ ክህልዋ ኣይክእልን እዩ፣ እቲ ምንቅስቓሳት ገለ መለ ክህልዋ ኣይክእልን እዩ። ካሜራ ምስ ኣሰርክያ፣ ሬድያኣ ሪከርድ ጌርካ ስእልታት ምምራጽ ጥራይ እዩ። እተን ስእልታት ትመርጸን ከኣ ኣቐዲሙ በረኸት ከም ዝብለኪ እተን ናይ ሰለስተ መዓልቲ ነበራ ኮርስ ኣትሒዝኒ ማለት ነይሩ። እቲ ዝገርመካ ግን ኣብ ከምዚ ዓይነት ሞመንት ናይ መጀመርያ ከለኺ ናይ ዝነውሐት ቅብኣ ኣብ ሪከርድ ዝሰፈረት ስራሕ ኣላ። ብኣኽን ብኻልኣይክን ዝተሳእለት። ኣብቲ መጀመርታ ኣጋጣሚ ናይቲ ስእሊ እዩ ኸኣ ነይሩ። ኣብ መዓስ እዋን እዩ ነይሩ? ሕጂ ክንደይ እዋን ኢኺ ኸይድኪ ካብቲ መጀመርታ ሰኣሊ ዝነበርኩሉ እዛ ዘጋጠመትላ? እዋ፣ እዛ ናይ ዘ ሎንጌስት ፔንቲንግ ክሰርሕ ማለት ደልዲለ እየ ቁሩብ ሽዑ። ክንደይ እዋን ወሲድኪ? ብድሕሪ እቲ ናይ ፌስቲቫል ሳዋ ነበረ ዝተፈላለየ ኣኼባታት፣ ሰሚናራት፣ ጽቡቕ ነገር ከኣ እንታይ ኣሎ፣ ብደገ ንዝመጹ ኤርትራውያን ዑደት ንገብር ኢና። ምስኦም ትኸዱ ኢኹም? ምስኦም ዑደት ንገብር ኢና። ኣብቲ ዑደት እውን ምስኦም ተሳቲፈ። ሽዑሲ ካሜራስ እንታይ ምዃናስ ክሳይ ገይረ ማለት እዩ። ክትደፍርያ ኣጽኒዐ። ጀሚርኪ ኢኺ፣ እዋ፣ ጽቡቕ። ካብኡ ካብ 2011 ኣብ መጀመርታ ዘ ሎንጌስት ፔንቲንግ ትብል ስራሕ መጺኣ። ኣብታ ስራሕ ከኣ ኣነን ኤርምያስ በረኸት ሸቃን ተመዚዝና ማለት እዩ። ክገርመኪ እታ ስራሕ ክጅምር ካብታ መጀመርታ ኢና ከይድና ምስ ሸቃ። እይ ኢላ ክጅምር ከላ እታ ምዝር ናይ ቅብኣ ስለ ዝነበረ ንዓና ኣላትኒ ቁሩብ። ንስኻ ኣሎ ባህልካ ናይ ምስኣል ብጣዕሚ፣ ኣሎ። ብጣዕሚ እታ ካንቫስ ሓደ ኢላ ክዝርጋሕ ከላ፣ ሃብቶም ኣባሓጎይ ክጅምር ከሎ ኢና ጀሚርና ምስ ሸቂ ማለት እዩ። መዓልታዊ ኢኹም ከኣ ትኸዱ ነይርኩም? ብሓደ ንግሆ መዓልቲ 8 ትኸዱ? ንወፍር። 8 ኤክስፖ ክንበጽሕ ኣለና። ኣብ ኤክስፖ እያ ትስኣል ነይራ። ኣብ ኣዳራሽ ኤክስፖ ማለት እዩ። ምሸት 7 ኢና ንወጽእ። ሙሉእ መዓልቲ? ሙሉእ መዓልቲ። እዚ ዳርጋ ን2 ወርሕን ገለን ከይዳ። 15 መዓልቲ ኣብ ሳዋ። ግን ማራ ድሌት ስለ ዝነበረ፣ ፍቕሪ ስለ ዝነበረ ከዓ ማራ ትጎይ ናብዚ። ኣይደኸምናን ከማን። 2 ወርሕን ገለን ስብለክ ኣለኹ። ፍጹም ድኻም ኣይተራእየና። ርእስኻ ኣኒኸዮ እንደ ሓደ ኣብኡ ወላ ኢድካ ትፅይቕ ኢኻ፣ ተባላሹ ኢኻ፣ ትስእል ኢኻ። ካልኣይ እቶም ቆልዑ ደስ ብሉኻ፣ ካብ ኩሉ ዞባታት ዝመፁ እዮም ዝሳተፍዎ ብቆልዑ እያ ነይሮም። ተሳኢላ። ብንኣሽቱ ቆልዑ እዮም። ካብ ኤርትራ ሙሉእ ዝመፁ ቆልዑ እዮም ተሳቲፎማ። ሰሙን ሓደ ዞባ ምሳኻ ቅኒ። ካልኣይ ሰሙን ካልእ ዞባ መፀኪ። እንታይ ትኾኒ ንስኻ ሕጂ? ሓዳሽ ሰብ ኢኻ ትኾኒ። ኣብቲ ሓደ ከዓ ከምኡ። እታ ዝበለፀ ስራሕ ምሽ ከምዚ ኣነ ከምዚ ዝሕበነላ ዓይነት ስእሊ ከዓ ንሳ ነይራ። ዓወት ናይዛ ስራሕ ምስ ሰማዕኺ እንታይ ተሰሚዕኪ? እዋ፣ ኣብዚ ምስ ተሳእለት ክትዝርጋሕ ከላ በዚ ናይ ማይ ነፍሒ ፅርግያ ብኣ ተዘርጊሓ። 7.666 ኪሎ ሜትር እያ ከይዳ። 7.66 ኪሎ ሜትር ሲ 2 ወርሕን ገለን ሲ ንኸዶ ነርና ምስ ደቃ ማለት ንስእሎ ነርና። ክትስእልያ ከለኻ በብሓንቲ ፍሬም ኢኻ ትስእሊ። ሓንቲ ካንቫስ ብሓንቲ ፍሬም። ብደረቕን ብተንቀሳቐስን። ተንቀሳቐስን። ሕሰብ እየ፣ 7.2 ኪሎ ሜትር። ምስ ተዘርግሐት ከዓ 7.2 ኪሎ ሜትር ከዓ ከይድኪ በፂሕኪ ትምለሲ ኢኺ ከዓ። ክትስእሊ ኢኻ። ብእግርኹም? ብእግርኺ። እዋይ፣ ክብደት ነይርዎ እቲ ስራሕ። ግን ከምዚ ፍቕሪ ተለካ ኣብቲ ክሳይ ኣነ ወላ ሓንቲ ኣይርደአናን ነይሩ ሽዑ። ፍጹም ኣይርደአናን እዩ። ኣነ ንኤርምያስን ሰኣልቲ ነርና ምስ ሸቂ ማለት እዩ። ብስራትን መድሃኔን ዝበሃሉ ከዓ ኣሌሴ ኣርባዕተ ኢና ነርና። ኣነ ጓል ሰለስተ ወዳት ማለት እዩ። ኣይተረዳእናን ግዜ ከመይ ሓሊፉ። 2 ወርሒ ዝኣክል ግዜ እያ። 2 ወርሕን ገለን ማለት እዩ። ኣብ ሳዋ ከም ዝበልኩ 15 መዓልቲ ኣውደ ዓመት ኣብ ሳዋ ሓሊፍና። ሓንቲ ኣውደ ዓመት ነይራ። ግን ከምዚ ትናፍቆ ህይወት ምሽ ኣሎ ኣይርደአካን እዩ። ኣይደን እንደ ሕጂ ክዝክሮ ከሎ ከምዚ ዘይርከብ ዘይምለስ ነገር እንድዩ። እታ ዝበለፀት ከዓ እሞ ሕሰብ ኢኻ እሞ ብደረጃ ዓለም ተወዳዲራ ሃገር ካብኡ ቀዳመይቲ ተሰሪዓ፣ ክሳብ ሕጂ ከማ እንተዘይተጋጌ ዘውደቓ የላን፣ ሪከርድ ዝሰበረ የለን። ሕጂ ሪከርድ ዝሰበረ የለን። ንክንዚ ዓመታት ክትከይድ ምሽ ከምዚ ትዕድልቲ ዲኻ ትብሎ፣ ተውህቦ ዲኻ ትብሎ፣ I don't know እንደ። ፅቡቅ። ብድሕሪኡ እውን ኣብ ዝተፈላለዩ ዓበይቲ ንጥፈታት ተሳቲፍኪ ነይርኪ ኢኺ። ድሕሪኡ ዝቐፀለ ሕጂ ኣብ መንጎ እዚ ስልጠና ትውስኽ ነይርኪ ዶ? ሰብዮ ኣብ ሓፂር እዋን ክሳብ ናይ ሽልማት ግዜ ትበፅሓሉ ኣጋጣሚ ፈጢራትልኩም እያ። ድሕሪኡ ዝወሰደ ግዜ ናይ ሞያኺ ስራሕ እውን ቀሊል ኣይኮነን። ንዕኡ ንኽተዕብዪ ዝወሰድክዮ ስልጠናታት ወይ ክሳብ ካልእ ሕጂ ኣብ ተወሳኺ ምስኡ ዝተኣሳሰር ሞያ? እዚ ናይ ስእሊ ክሳብ ሕጂ ኣብ ስልጠና እየ ዘለኹ። ማለት ክኢላ ሰኣሊት ኣይኮንኩን፣ ጀማሪት እየ ዘለኹ። ከም ጀማሪት መጠን ከዓ ክትመሃር ከዓ ግድን እዩ ዘለካ። ዝወሰድኩ ስልጠና ከምዚ ምግናን ከይኮን እምበር ዳርጋ ዓመት ዓመት ክረምቲ እየ ዝወስድ። ናይ ሹቲንግ፣ ናይ ኤዲቲንግ፣ ናይ ገለ ማለት እዩ። ኤዲቲንግ ጎኒ ጎኑ? ጎኒ ጎኑ ኣለዎ። ፅቡቅ። ካሜራ ብሚኒስትሪ ዜና ዳርጋ ንወርሕን ገለ ብምልሻ ተማሂረ ማለት እዩ። ኣብ ፖለቲክ ብኢሳያስ ዕቑባይ። ኣብ ካልእ ከዓ ብደገ ዝመፁ ሞያውያን ከዓ ቀፃሊ ብለክ ኣለኹ። ኣብ ክረምቲ ሲ ብትካልና ቀፃሊ ኣለና። ክሳብ እዛ ሰዓት እዚኣ ሲ ኣብ ትምህርቲ ኢና ዘለና። ጎኒ ጎኒ ሕጂ ሕያ ኣብ ክንደይ ደኣ ሞያ ተበዚሓ ከይትብልኒ እምበር ናብ ድምፂ ገፀይ ከዓ ከይዳ ኣለኹ ሕጂ ማለት እዩ። እወ፣ ኣብ ስቱድዮ ናይ ድምፂ ምቕራፅ። ሕጂ ከዓ ከም ቴክኒሽያን ናይ ሬድዮ መንእሰያት ኮይነ ከዓ ኣብዘን 2 ዓመት ከዓ ጀሚረ ኣለኹ ስራሕ። ኣይገፍሓክን? ምክንያቱ ናይዚ ናይ ተንቀሳቐስን ናይ ደረቕን ምስናድ ናይ ስእሊ ሒዝክዮ ዘለኹ ሞያስ መገሻታት ከይተረፈ እዩ ዝጠልብ። እዚ ትብልዮ ዘለኺ ምስናድ ናይ ቴክኒሽያን ናይ ሬድዮ ዘለኽዮ ንባዕሉ እውን ከዓ ዘይበትኽ ስራሕ እዩ። እሞ ምስቲ ዘሎ ማሕበራዊ ንጥፈታት ኣደ ቆልዓ ኢኺ ገለ ከመይ ትብድህዮ? የፀግመኪ ዶ? ዳርጋ ኩሉ ተተሓሓዘ እዩ። ኣብ ኩሉ ሰብ ሓደ ኣብ ዶጅዋል እዩ ዝጥርነፍ። ዘፀግም ከ ኣይኮነን። ከምዚ ኩሉ ግዜ እቲ ዘፀግም እንታይ ይመስልኪ? ኣብ ርእስኻ እዩ ዝፅገም። እቲ ፀገም ዝመፅእ ኩሉ ግዜ ኣብ ርእስኻ እዩ። ርእስኻ ዘይእሚንካዮ ኩሉ ነገር ምኻልፍ እዩ። ርእስኻ ኣሚንክ ተተበጊስክ ግን ዘፀግመካ ነገር የለን። ምክንያቱ ክገብር እየ ተልኪ ዮናንሲ መን ሕግዘኪ፣ መን ይሕዘኪ? እታ ክትገብርያ ትደሊስ ጥራይ ስኺ እታ ክትገብርያ ትደሊ ክስእል እያ ጥራይ ዘለኪ። ብደረጃ ሃገር ዋላ ንርኣዮ ውሕዳት እየን ዘለዋ ኣብ ናይ ስራሕ ምስናድን ምቕራፅን ናይ ካሜራ ደረጃ ደቂ ኣንስትዮ ክትርኢ ከለኻ፣ ዋላ ስኺ ኣብታ ዘለኽያ ትካል ንባዕልኽስ በይንኺ ኢኺ ዘለኺ ጓል ኣንስተይቲ። ቀጻሊ ኣብ መገሻ ኢኹም ትርከቡ፣ ቀጻሊ ኣብ ስዑቕ ስራሕ እዩ ዘሎ። ከመይ ትቕበልዮ ነዚ? እዚ ናይ ደቂ ኣንስትዮ ብጣዕሚ እዩ ዘሕርቐካ። እቲ መጀመርታ ኣነ ክጅምር ከለኹ ለክ ኣለኹ፣ ሰለስተ ኣዋልድ ሓደ ወዲ እዮም ጸኒሖምኒ። ኣነ ራብዒቲ ጓል ተወሲኸዮ። እዋ። ከምዚ ደስ ዝብለካ ገለ ኣብዚ እዋን እዚ በቃ ማራ ሕረቐኒ። ደቂ ኣንስትዮ ኣብ ብፍላይ ከዓ ኣብ ተንቀሳቐሲ፣ ኣብ ደረቕ እኳ ደሓን ኢና። እዋ። ኣብ ተንቀሳቐሲ የለዋን። እንዳወሓደ። የለዋን። ቁፅሪ ቆፂርካ ኣርባዕተ ሓሙሽተ ተረኺብኩሲ ኣለዋ ክትብል ኣይትኽእልን ኢኻ። እዋ። ብኢድ ዝቑፀራ ኣለዋና። ከምቲ ዝድለ ግን ኣይኮና። ንምንታይ እዚ ማራ ዘሕረቐኒ ጉዳይ። ኣብ መገሻ ከም ዝብለኪ ከምዚ ኣብቲ ኦፊስ ከዓ በይነይ ጓል ምዃነይሲ ሕንቅቕቲ እየ። እዋ፣ ፅቡቕ። ይሓንቅቑ ኸ እዮም። ኩሎም ኣወዳት እዮም። ናትና ከዓ ትንፋስ ዘይህብ መገሻታት እዩ ስራሕና። እዋ። ሳላ ዝገሽኩ ዳርጋ ኩሉ ዞባታት ፈልጠ እየ። ተላሊኸ ምስ ኢኺ ኩላ ዞባ። ፅቡቕ ጌርኪ። ኣብ ዝኾነ ዞባ ከይደሲ ከምዚ እዋ። ክገሻ ኣይክእልኒ። እዋ። ሰባት ኮፍ ተብል ምሽ ሳላ እቲ ሞያኻ እሞ ከዓ ጓል ተኾይንካ ከዓ ሰብ ከዓ ኡፍ ኡፍ ብለካ እዩ ሽዑ በፂሑ ጎኒ ጎኒ ገለ። እውን ሰብ ናይ ምኽሳብ ብጣዕሚ። ኢኺ፣ እዋ። ክገርመካ ኣነ ተሰነይ ከይደሲ ተሰነይ ድሓን ንበሎም ብጋሽ ባርካ ማለት እዩ። ተሰነይ ከይደስ ውይ እንታይ ክገብር እየ ኣይትብልኒ ኢኻ። ኣብኡ ከይድካ ሰብ ኣለዋኻ። እዋ። ብምንታይ ተላሊኻዮ? በታ ካሜራ ዝኸድክዋ ማለት እዩ። ዓሰብ ዝረሓቐ ዓሰብ ከይደስ እዚ ኩሉ መገዲ ከይድካስ ትብል ኢኻ። ካብ ኣስመራ ተበጊሰ ክሳብ ዓሰብ ዝበፅሕ ሰባት ዳረኸብካ ትኸይድ ኢኻ። እዋ። ብምንታይ? በታ ሞያኻ። ብጣዕሚ ደስ ዝብለኒ ነገር ከዓ በይንኻ፣ በይኒ ጓል ምዃነይ ካብቲ ትካል ከዓ ደስ ዝብለኒ ነገር እዩ። እዋ። ምክንያቱ ብሒትኪ። ሕንቃቐ። ሕንቃቐ ኣስተማቒርኪ። ሕንቃቐ ኣስተማቒረ እየ። እዋ። ምሳይ ዘለዉ፣ ኤርምያስ በረኻ ሸቃ፣ ብስራት ኣቶ ብርሃን፣ ፊሊሞን ዳዊት ማራ ንፉዓት ሰኣልቲ እዮም። ሓንቲ ተምሃሪት ሒዞም ምስኦም ስቕ ኢሎም ኮለል ይብሉ። ደድሕሪኦም ከይድ ከመይ ኣነ። ውህደትኩም ምስ መሳርሕትኺ ኸ? ምስ እዋ። ትወስድዎ ነዊሕ እዋን ኢኹም ኣብ ሓደ ስራሕ? ብፍላይ ምስ እንታይ ጌርኩም? ሸቂ እቲ ዝነውሐ ምስ ሸቃ እንደ ሰሪሐ ካብ 2010 መወዳእታ ማለት እዩ። ክሳብ ሕጂ 11 ዓመት ዳርጋ ክኸውን ምስ ሸቃ ካሜራ ሰሪሕና ማለት እዩ። ምስ ብስራት ከምኡ። እቲ ቀዳማይ ዝፈለጥክዎ በረኸት ክብሮ። እዋ። ኣብ ካሜራ ሓደ ኢሉ ዘበገሰኒ ሲ እዋ። በረኸት እዩ። ክሳብ ሕጂ እዛ ሰዓት እዚኣ ከዓ ከምዚ ከም ኣቦይ፣ ከም ሓወይ፣ ከም ኩሉ ነገር ኮይኑ ዝንቀሳቐሰኒ ዘሎ ከምዚ ሞተር ናተይ ሲ በረኸት እዩ። ጎኒ ጎኒ ከዓ ኩሎም ብሓፈሻ ማለት እዩ። እዋ። ወላ እሳ እንዳኸልዐለሎም ታሊ፣ ታሊ ብንጥር ኣቢሎም እዮም ዝኸዱ። ከም እዋ። ከስሕኻ ንሕና ንሓይሽ። ዘይደልዩ፣ እዋ። ከስሕኻ ዘይደልዩ፣ ጥራይ ከም ዝግበሪ። እቲኣ ጥራይ ከምዚ ባትሪ ጥራይ እትዊ። ከም ዝግበሪ። ጥራይ ካሜራ ክረኣየልና። ንብረት ክሒዝክ ጥራይ ጥዶ በልና። ዋላ ሓንቲ ከምዚ ክንቀሳቐሱኻ ዘይደልዩ። ናይ ብሓቂ ጽቡቕ። ከምዚ ኒዕኦምኻ ወይ ገለ ዘይኮኑሲ፣ ከምዚ ካብ ኣኽብሮት ምሽ ኣሎ። እዋ። ገለ ከይትኾኖም ናይ ዓይነት። ብሓቂ። ስለዚ እኮ ፍቕሪ ናይቲ ስራሕ ሓዲርካ ዝያዳ ኣብቲ ስራሕ ከም ትኸይድ። ትጠልቕ ዝገብረካ። ያ፣ እዋ። ተራ ስድራ ክኸሞ። ሕጂ ኣብ ስራሕክሲ ከምቲ ብህግዮ ገብረክ ኣሎ፣ ክብረት ኣለኩም፣ ኣብ ንሓድሕድኩም ውህደት ኣለኩም ገለ። ዝበዝሓ ደቂ ኣንስትዮ ክትጅምሪ ከለኽስ ዳርጋ ኣርባዕተ ደቂ ኣንስትዮ ነይረናና ኢልክኒ። ምስ ግዜ ግን እንዳጎደላ ከይደን። ርዱእ እዩ፣ ጉዳይ ማሕበራዊ ጉዳይ እዩ፣ ከትርፈን ዝኽእል። ደገፍ ናይ ስድራኺ ከመይ እዩ? ምስቲ መገሻ እሞ ምስቲ ምዕባይ ቆልዓ፣ ኣዝዩ ንፉዕ ቆልዓ እዩ ደለኪ። ናይ ስድራይ እዚ ክብለኪ ኣይክእልኒ። ኣቦይ መምህር እዩ። ባሲ ከምዚ ስድራኻ ቁሩብ ትምህርቲ ክሳይ ተኾይኖም ከዓ ይሕጉዝኻ እዮም። ዋው። ኣደይ እውን ከምኡ እያ። ኣብዚ እዋን እዚኣ ናይ ገዛ ሰበይቲ ኮይና እምበር ሰሪሓ ትኣቱ ኣብ ሃኳስ እያ ትሰርሕ ነይራ። ዋው። ሕጂ ይርድኦም እዩ ብዛዕባ ስራሕ እንታይ ትገብር፣ እንታይ ክሳይ ትገብር ኩሉ ምሽ። ዋው። ኣብ መጀመርታ "ቧ፣ እንታይ መገሻ ገለ" ትብል ነይራ ማማ ማለት እዩ። ዋው። እንድሕረይ ግን "ቧ፣ ጓልኪ ከምዚ፣ ጓልኪ ከምዚ" ምስ በልዋ ከምዚ ብኣኻ፣ ሞራል ክትገብር ጀሚራ። ብኣኻ ትምካሕ ምሽ። "ቧ፣ ዋው። ሳሌም ጓለይ እኮ ከምዚኣ ትገብር፣ ትርእይዋ ዶ? ከምዚ እንድያ ገይራ፣ ሰኣሊት እኮ እያ። እንታይ እሞ ዘይትረአ እንድያ ኮይና?" ኣቲ ማማ እንታይ ኮንኪ? ካሜራ ሒዘ ድየ እሞ ኣነ ክረአ በይነ እየ ክረአ። እዋ። ከምዚ ካሜራ ክትረኣየላ ከዓ ትደልየካ። ከምዚ እኹል ትሩፍ ምትብባዕ ናይ ስድራይ፣ ናይ ኣቦይ፣ ናይ ኣደይ ዘለኒ፣ ናይ ኣሕዋተይ ኮላይ ማለት እዩ። እሱ እዩ ከሰጉመክ ክኢሉ። ብኡ እየ ከዓ ከይደ። ክሳብ እዚ ሰዓት እዚ ሲ ሕሰብ እያ መን እያ ቆልዓ ሃልይዋ መገሻታት ንነዊሕ ዝበለ መዓልታት ክትከይድ ትኽእል። ናይ ምሽ ገለ ነገር ደጋፍስ ክህልወካ ኣለዎ። ድሕሪኻ ዘሎ ባክግራውንድ ሲ ክህልዋ ኣሎ። ሕጂ ብፍላይ ማማ በቃ ከምዚ ምሽ ባይ ዘ ወይ ወደይ ከበዲ ይኮነ ንዓይ ትፈልጠኒ። ከም ዓቢ ሓፍቲ እዩ። ከም ዓቢ ሓፍቲ እዩ። ማማና ማማና እያ። ሓንቲ ኣዴና። ናይ ብሓቂ ዕድለኛ ኢኺ። ብጣዕሚ። ካሜራ ኣብ ትስንድሉ ኣጋጣሚ ሲ ካሜራ ጨብጥ ተብሎ ነገር የለን። ሓደ ሓደ ግዜ ስ ዓይኒ ካሜራ ገለገለ ኢልካ ተምፅኦ ነገራት እውን ኣሎ። ዘገርመካ ኣጋጣሚ ወይ ዘይሓሰብክዮ ንዓኻ ከዓ ሰንብድ ደብለኪ ሳርፕራይዝ ዝኾንክሉ ነገራት ዝሰነድክዮ ኣሎ ዶ? ወይ እዚኣስ ክሰትራ ኣለኒ ክትወፅአለይ የብላን ገለ ትብልዮ? ወይ እንቋዕ እዚኣስ ረኸብኳ ንዓይ ዓባይ ብልጫ እያ ከም ሰኣሊት ሲ እዚኣስ እንቋዕ ረኸብኳ እባ ኢልክስ ዝያዳ ንክትስንድያ ወይ ከዓ ብዕምቆት ንክትሕዝያ ዝፈጠረልካ ኣጋጣሚታት ኣሎ ዶ ኣብ ስራሕኪ ኣብ ኩሉ ኣብ ትገሽዮ ይኹን ኣብ ኣኼባታት ይኹን ኣብ ሰሚናራት ይኹን ኣብ ተካይድዮ ንጥፈታት? እወ ከምኡ ኣሎ። እታ እንኳዕ ኣነ ሰኣልኩዋ ዝብላ እታ ዝበልኩ እታ ዝነውሐት ቅብኣ እታ ዝነውሐት ቅብኣ እንኳዕ ኣብኣ ተሳተፍኩ ትብል ምሽ እንኳዕ ኢደያ ኣንበርኩ ትብል ከምዚ ተስፋ ትገብር ምሽ ወላ ትምካሓላ ነገር ብደረጃ ዓለም ከምዚ ኢልና ተወዳዲርና ኢና ከምዚ ከዓ ነይረ ክትብል እታ ኣዝያ ዝምካሓላ ዓይነት ስራሕ ዘ ሎንጌስት ፔይንት እያ። ዝበልክዮ ግን ፅቡቅ ኣይኮነን እምበር መሊኡ ኣሎ ኣጋጢመካ እዩ። ብፍላይ ከም ጓል ኮይንካ ክትሰርሕ ከለኻ እቶም ኣብ ቅድሚኻ ኮይንካ ትስእሎም ሰባት ዝገብርዎ ምልክታት ኣክሽን ገለ መሻሎ ማራ ሕፍረካ ሓደ ሓደ ግዜ ላጎፀልክ ክሰርሕ ዘይትኽእል ነገር ኣሎ። ኣብዚ ቀረባ እዋን ዘጋጠመትና ናይ ደሓን ቦታ ብዘይገድስ ንሰርሕ ነርና። ኮሎ ገይሩ እዩ ዝዛረብ ይዋሳእ እዩ ነይሩ ተወዲ። ማይክሮፎን ምሽ ከምዚ ፕሌይባክ እዮም ዝሰርሑ መብዛሕትኡ ግዜ ላይፍ እዩ ዝገብር ነይሩ። ኣትዩ ንውሽጢ ላይፍ እዩ ክሳይ ዝገብር ዘሎ እዚ እዩ ዝጥቀም ዘሎ። ካሜራ ኣሎ ንስኹም ከዓ ትሰምዕዎ ኣለኹም። ሰምዕ ኣለና። ኣዳራሽ ኣሎ ሰባት ኣመሓደርቲ ምምሕዳራት ኣለና። እቲ ውሽጢ ኮይስ ፋሕ እኮ ኢላትኒ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ምእካብ ኣስኢነ ተበታቲኑኒ። ኩሉ ሰብ ይሰምዕ ኣለዉ። ሰብ ኣይተረድኦን። ንሕና ኣብቲ ሞያ ስለ ዝበልና ግን ኣታ እንታይ ይገብር ኣሎ? ዓፀው ዓፀው ሚክሰር ኮይኑ ሽዑ። እቲ ድምፂ ስወፂ እዩ ድምፁ ኣብ ወዲ። ኣዳራሽ ሙሉእ ሰምዕ ኣሎ ሰብ። እቲ ወዲ እንዳ ሞኖሎግ እዩ ዝገብር ነይሩ። እንዳገበረ ከሎ ፋሕ ኢላ እታ ሞኖሎግ ኣብ መንጎ። እናዘዝ እዩ ዘሎ ከይተረድኦ። ወዲኡ እዩ። ወዲኡ ቴንክ ዩ ኢሉ ንውሽጢ እዩ ኣትዩ። ሕራይ። ውሽጢ ኣትዩ ኣታ ፋሕ እኮ ኢላት ንኸምዚ እኮ እያ ኮይኑ ኢሉስ ብሶም ውሽጢ ዘሎ ሰባት ዘዕልል ዘሎ። ድምፂ ከዓ ናብ መን መፅእ ኣሎ? ናብ ኣዳራሽ። ሕራይ። እዚኣ በቃ ከምዚ ዘይርስዓ። ወላ ነቲ ወዲ ክሪኦ እንታይ ከለኹ ሲ ጌርኩም? እንታይ ጌርኩም ድሓር ንስኹም? ነዚኣ ንምዕቃስ እንታይ ጌርኩም? ወፂኣ እንድያ? ኣብ ኣዳራሽ ሙሉእ ወፂኡ። ሰብ ሰሚዕዋ እዩ። ሰብ ሰሚዕዋ እዩ። ዝበዝሕ ሰብ ግን ኣይተረድኦን እቲ ፅቡቕ ነገሩ ከዓ። እዋ። ምክንያቱ ኖርማል እዩ መሲሉ። እስኻ ኣብቲ ሞያ ተለኻ ግን ከመይ ጌርካ ተሕልፍዮ? ይርዳእካ እዩ ቀልጢፉ። ይርዳእካ። ንሕና ሲ ናይ ሻጾ እንታይ ደኣ ኢልና? ፕሌባክ እንዲ መሲሉ። ዝኸበርኩም ተዓዘብቲ፣ እዚ ነካይዶ ዘለና ዕላል ምስ መንእሰይ ሳሌም ገብረሂወት ኣብ ኦፐን ኤርያ ኮይና ኢና ነዕልሎ ዘለና። ዘለናዮ ወርሓት ወይ ዘለናዮ ወቕቲ፣ ወቕቲ ናይ ቀውዒ እዩ። ጸያቕ ማዕጺድ ግዲ ኮይኑ ነጎዳን በርቅን ግን ቁሩብ ኣብ ስራሕ ይሻመወና ኣሎ። ዕላልና ግን ቀጻሊ እዩ። ሕጂ እውን ክትከታተሉና ብኽብሪ ንዕድም። ሳሌም፣ ካብዛ ክሓተኪ ዝጸናሕኩ ከይወጻኹ፣ እሞ ዓቃባውያን ዲኹም ዋላስ ኣንታ ከምዚ ነይሩ፣ ከምዚ ነይሩ ኢልኩም መስሓቕ ትገብሩና ኢኹም? ዓቃባዊ ክትኮን ኣለካ። እዚ ከምኡ ተኾይንኩም ስራሕኩም የገድደኩም ዲኸ? ወላ ናትክ ክብሪ እኮ እያ ክመጽእ። ዋ፣ እዚኣ ደኣ ፈሽፋሽ እንዲ ክብለኪ ሰብ ጽባሕ ንጎ። ግድን ክትዕቅብ ኣለክ እምበር ከኣ። ሰትርዎ ኢኹም። ሓሰብኪ ኢኻ እዛ ግድን፣ ግዴታኻ እምበር። ምክንያቱ ብዙሕ ፍሽለታት እዩ ከጋጥም ዝኽእል። ኣሎ መሊኡ። እስከ ገለ ካብኡ ገለ በልና እስከ ንዓኺ ደስ ሓቐኪ ሽም ከይጠቐስኪ፣ እቲ ዕቃበታት ከ ኣብ ቦትኡ ጌርኪ ንኣብነት ከምዚ ነገር የገርም እዩ። ዓቃቢተይ እናበልኩስ ክዛረብ ኣይዛረብ። ከይተናዘዝኪ ኣስማት ከይጠቐስኪ ከለኺ። ያ ጽቡቕቲ ኣይኮነትን እዮ ንማዕረ። እቲ ምክሕላይ ኢኻ ካብቶም ዓቃባን እየ ኢልኪ። እዚኣ ከማን ሞሊኣት ንዝኣድመ እንታይ ትገብርዎ ኣብ ኤዲት ከ ሕራይ? ኣብ ኤዲት ከይፈሽለኩም? እወ፣ ና ተቆራርጾ እንዲኻ ኤዲት ደኣ። ኣብ ኤዲቲንግ ግድን እቲ ዘየድልየኪ ነገራት ሲ። ተኣሳሰርቲ ኢኹም፣ ካሜራማንን ኤዲተርን ትወሃሃዱ ኢኹም ማለት እዩ። እወ፣ ናትና እዚኣስ ስራሕ ከኣ ንእለያ፣ እዚኣስ ከምዚ ዝበዝሕ ስራሕና ንሕና ከምዚ ብሓንቲ ካሜራ ወይ ብክልተ ካሜራ ኣይኮናን ንወፍር። ስፖርት ሰለስተ እንኮላይ ዘማልአ እዩ። ስፖርት ኢና ንሰርሕ። ሰለስተ ኣርባዕተ ካሜራ ኢና ንኸይድ። ሰለስተ ኣርባዕተ ካሜራ ትኸዲ ተለኺ ሲ፣ ካብቲ ሓንቲ ናብቲ ሓንቲ ካሜራ ክትነጥሪ ትኽእሊ ኢኺ። ሓንቲ ማስተር ትሒዛትልኪ ንኸሉ፣ ሓንቲ ናይ ክልተ ትሕዝያ፣ ሓንቲ ናይ ሓደ ትሕዝያ፣ ገለ ምሽ ፋሕ ኢልካ ስለ ትሕዞ፣ መናጣጠሪ ባይታስ መዓት እዩ ዘለካ። ሕጂ ከምዚ ኣይትሽገርን ኢኻ። ስለዚ በረኸት ክብሮም ዘማልአስ እሙናት ኢና ኢኺ ትብሊ ዘለኺ? እሙናት ኢና። እሙናት ኢና ንሕናስ። ደሓን ኢና፣ ወፍሪ ምሳኹም ተገበርና ስግኣት የለን። ኣጆኺ። ሕራይ ሳሌም፣ ሕጂ ብዕቱብ ኣብ ምንታይ ምንታይ ኣተኪርኪ ኢኺ ትነጥፊ ዘለኺ? ኣብ ምንታይ ምንታይ ዘተኮረ እዩ ስራሓትኪ? ናትና ስራሕ ከም ዕብይ ዝበለ እዩ። ማሲ ኣብ ድሩት ነገር ኣይኮነን። ከምዚ ከምዚ ኢልካ ኣጽብብ ተብሎ ነገር ኣይኮነን። ኣብተን ዓበይቲ ዝበሃላ ግን፣ ኣብ ናይ ልዝብ መንእሰያት፣ ኣብ ናይ ቴሌቪዥን ፈነወ ማለት እዩ፣ ኣብ ኤር ቲቪ ዝኸይድ ኣብ ልዝብ መንእሰያት ከም ሳይት ኣለኹ ማለት እዩ። ታሪኻዊ ፍልጠት ቡያ፣ ቀጻሊ ሰንበት ሰንበት ትፍኖ ዘላ፣ ኣብኣ እውን ኣለኹ። ኣብ ዝተፈላለዩ ዞባታት እንዳኸድኩም ዲኹም ትስእልዋ ንቡያ? ቡያ ኣብ ኩሉ ዞባታት ከይድና ኢና ንሰርሓ ዝሓለፈ ማለት እዩ። ምዕራፋት ከምኡ እዩ ነይሩ። እወ፣ ሓንቲ ምዕራፍ እኳ ወዲእና ኣለና። ሕጂ ናይ ካልኣይ ምዕራፍ ናይ ፋሚሊ ጀሚርና ኣለና። ካብ መጀመርታ ክሳብ መወዳእታ ዝሓለፈ ምዕራፍ ተሳቲፍክዮ ነይርኪ ናይ ቡያ? ናይ ቡያ ታሪኽ እዩ። ሓደ ርእሱ ዝኸኣለ ታሪኽ እንድዩ ቡያ። ኣብ ኩለን ዞባታት፣ ብዞባ ዓንሰባ ጀሚርና ማለት እዩ። ዞባ ዓንሰባ፣ ጋሽ ባርካ፣ ደቡብ፣ ማእከል፣ ሰሜናዊ ባሕሪ፣ ዓሰብ ከይድና ከዓ ተወሺብና። ዓሰብ ምስ ኮሮና ሒዙኩም ኮሮና ዋላ? ሒዝና። ሕራይ። ኣብ ዓሰብ ምስ ከድና ገርመኪ፣ ኩለን ዞባታት ወዲእና እታ ናይ ፋይናል ነበረትና። ንዓሰብ ኢና ተጓዒዝና። ሕሰብ 700 ገለን ኪሎ ሜትር ከይድካ ክትስእል ካልእ ኢልካ ሓሲብካ ከይድካ። ክትስእል ኢልካ ከይድካ። ኣርባዕተ ካሜራ፣ ኣርባዕቴና ሰኣልቲ ኮሮና ኣለኩም ተባሂልና። ስራሕ ጠጠው ኢሉ። ተወሺብና። እንታይ ኣጋጢሙ? ኮሮና ኣብ ዓሰብ ስቕ ኢልካ ዝእቶ ቦታ ኣይኮነን፣ ከምተን ካልኦት ዞባታት ዝኸድናየን ኣይኮነን ጸኒሕና። እወ። ተመርሚርካ ኢኻ ትኣቱ። ሕራይ። ንሕና ኸዓ ፈቐዶ ኢና ኣኒና ደገ ደገ። እወ። ኮሮና ጽዑቕ ዝነበረሉ ግዜ እዩ ማለት እዩ። ጽዑቕ ዝነበረሉ። ክንከይድ ከለና ዳርጋ ባስ ምልእቲ ኢና ከይድና፣ ብዙሕ መደባት ሒዝካ ማለት እዩ። እወ። ከይድና ካብዚ፣ ናይ ጉጅለ ባህሊ ነይሮም፣ ምርኢት ነይርዎም ንሶም ናቶም መደብ። ቡያ ክንሰርሕ፣ ልዝብ መንእሰያት። ከምዚ ርሑቕ ምስቲ ምዃኑ ሲ ከምዚ ኣሕፍስ ኣቢልናስ ኣጠቓሊልና ክንመጽእ እዩ። ፕሮጀክት ኢኹም ሓሲብኩም ከይድኩም? ከይድና። እንታይ ዝበሃል፣ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ ኮይኑ። ዓሰብ እቱ ምስ በልና መገዲ ቀይራ ንሕክምና ገጻ ትወስደና ባስ። ዋእ፣ ናበይ ደኣ ኢልካ ከይተመርመርካ ምእታው የለ። ሕራይ። ዳሕራይ መመርመሪ ኸውን እዛ ናይ ኣፍንጫ እዚኣ ትወብሉልና። ብስራት ትፍለ መጀመርታ። ካሜራማን ኢኻ? ካሜራ። ሕራይ። ቀዳማይ ካብ ኩላትና ካብታ ባስ ምልእቲ 60 ገለ ሰባት ዝኸድናስ ቀዳማይ ብስራት ተባሂሉ ማለት እዩ። ኣይጸንሐን ከኣ ኣነ ተጸዊዐ። ሕራይ። ድሕሪኡ ሸቃ፣ ፊሊሞን። ኣርባዕቲኹም ሰኣልትስ ኮሮና ጸኒሕኩም? በረኸት፣ ኦይ፣ ኣነ እውን ምስኦም ኢሉ ብግስ ብል። መን ኢልካ ተመለስ? በሬ ነጻ ጸኒሑ። በሬ ነጻ ጸኒሑ። ኣርባዕቴና ሰኣልቲ ተወሽብና። ለኪ። ኣርባዕቴና ተወሲብና፣ ግን ከምዚ ቅሳነት ስእል ምሽ በረኸት በይኑ ዓቕሉ ይጸይቦ። እንታይ ክገብረን? ሓሙሽተ ካሜራ ኢና ኢዱን እግሩን እንዲ ተታሒዙ። ስፖርት እዩ ንሰርሖ ከዓ ኩሉ ስራሕና። ስፖርት ክሰርሓሉ ዝኽእል ሰብ ከዓ ብዙሕ ኣይክረክብን እዩ። ምክንያቱ ንዓና ኣብ እዝንና ካልእ እናበለ ምሽ ከምዚ ናይ ኣቦን ውሉድና ኣሎ፣ እናተጻረፈ ገለ መለ ገለ እዩ። ድላይ እዩ ክብለኩም ዝኽእል። ክነግረና ከሎ በቃ ቀጻሊ ብቴሌፎን ተወሽብና ንሕና። ዳርጋ ክልተ ቀነ ኢና ተወሽብና ኣብ ቦታኹም መን ተኪእዎ ኣብዚ ኣጋጣሚ? ኣብዚ ኣጋጣሚ ብልማኖ በቃ ኮይኑ ሽዑ እቶም ኣብቲ ናይቲ ዞባ ዝነበሩ ናይ እንዳ ዜና ወኪላት ነይሮም ምሳና ዝኸዱ ሓደ ክልተ ገለ ከዓ ካሜራ ኣፍልጦ ዘይነበሮም ከዓ ከምዚ ኣረንጅ ገይሩ ህቦም ምሽ። በረኸት እንታይ ትገብር ኣለኻ ንድብለሉ። ባዕልኹም ትፈልጡ። ኣነ ዓፀና እዩ። ማራ ተወዲእዎ። ኣረንጅ ገይሩሉ መፅእ፣ ሽም ክጠቕሶ ኣይደልን። ሓደ ካሜርኡ ምሽ ኣረንጅ ገይሩሉ መፅእ። ምስ ተመልሰ ኣብ ስፖርት ክሪኦ ከሎ ኣብቲ ውሽጡ ኮይኑ ፋሕ ትብል። ፍሬም ትወፅእ። ኣታ ክስቶ ግደፍ። ኣይትንክፋ ካሜራ። ይኸይድ። ኣሬንጅ ይገብረሉ። ሕጂ ንሕና ከምኡ ንገብር ምሽ ብፀርፊ እዩ። እንደገና ምስቲ ዳርጋ ነዊሕ ዓመት ኢና ሰሪሕና ብስፖርት። ስድራ ኮንኩም ኢኹም? ለሚድና ኢና። በዓል እቶም ዝነበሩ በቃ፣ እታ ዝኸፍአት ስራሕ እውን ኣብ ዝነበረት ኣብታ ክሳይ በዳሂት እያ ነይራ። ንሳ ነይራ ማለት እዩ። ምስኡ ናይ ክሳይ ከዓ ተወሲኽዎ። ክሊማ ከዓ ብጣዕሚ ሕማቕ ነይሩ። ፀቕጢ። ዓሰብ ሙቐት ኣብ ደገ ዝተሓስበ ገምገም ባሕሪ ንፋስ በርቲዕዎ ስተጅ ፋሕ ኢሉ። ባይ ዘ ወይ ናይ ስተጅ ከዓ ባዕልና ኢና ሰራሕቲ። ሰኣልቲ ጥራይ ዘይኮንና ስተጅ ዝግበር ባክግራውንድ ሰኣልቲ ኢና ንገብሮ። በረኸት ኮይኑ ኮይኑ ይጋጢሙ በቃ ብጣዕሚ ኮሮና ናትኩም ብምግጣሙ። ንዓና ዕረፍቲ እዩ። ንሕና ተወሺብና ማለት ካብ ስራሕ ሃዲምኩም። ክልተ ሰሙን ሕፅሮት ተሓፂርና ማለት እዩ። መግብና መፃና፣ ትድቅስ፣ ትበልዕ፣ ትሰቲ፣ ንሕና ዕረፍቲ። ብፍላይ በዓል ሸቃ ከዓ እሞ ናይ ምሸት ኩዕሶ ፃወቱ። ምሸት ሰዓት 6 ምስ ኮነ ቡን ንገብር ተኣኪብና። ትሽዓተ ሰባት ኢና ተወሺብና። ኣርባዕተ ሰኣልቲ፣ ሓሙሽተ ሙዚቀኛታትን ደረፍትን ነይሮምና። ሓንቲ ጋዜጠኛ ኢና ተወሺብና። ኣዚኹም ኣበርከቲ ዝነበርኩም ሰባት ኢኹም። ግን ብጣዕሚ እታ ዘስተማቐርና ኢኻ ንሕና ከምዚ ይረኣየካ ምሽ በረኸት ብምትራፉ በረኸት ምሳና ተዝኸውን። ፀቕጢ ኣይነበረኩምን? ኮሮና ሒዝና ኢልኩም ሰብ ካብ ኮሮና ሃድም ማስክን ተኣሽሙን ገይሩ ክስታይ ይገብር ነይሩስ ቁሩብ ዝኾነ ፊሊንግ ናይ ስማዓኩም እዩ ነይሩ? ከርእየኪ እየ ስእሊ ኣሎ። በቃ ዋላ ሓንቲ ነበረና። ምክንያቱ ኣብ ውሽጥኩም እንታይ ይስማዓኩም ነይሩ ናይ ምልክት ናይ ሕማም? ናይ በረኸት የጨንቐና ነይሩ። ብስራሕ ኢኹም ትሓስቡ ነይርኩም? ስራሕና ኢና ንሓስብ ነርና እምበር፣ ምክንያቱ በይኑ ብምዃኑ ንሱ ምሳና ተዝኸውን ሓደ ፋሚሊ ኢና ኣይምገደሸና ነይሩ ማለት እዩ። ስራሕ እውን ደው ምበለ ምተወንዘፈ። እዚ ግን በይኑ ኮይኑ መፀና ኢኻ፣ በፅሓና ኻ መፅእ። ከምዚ እንዲ ኮይኑ ይብለካ፣ ብዛዕባኡ ትጭነቕ ሽዑ ትውዕል። እምበር ንሕና ከም ዝብለኪ ብጣዕሚ ከምዚ ዘስተማቐርናዮ ዕረፍቲ ሲ ንሱ እዩ ነይሩ። ኣብታ ምውሻብ እያ ነይራ። ኣብታ ምውሻብ። ቅድሚኡ ይብለኪ ኣለኹ፣ እዘን ዞባታት ሲ ዕረፍቲ ይነበረና። ካብዚ ንዓንሰባ ኸይና፣ ካብ ዓንሰባ ተኸይድና ንጋሽ ባርካ ብኡ ጌርና ማለት እዩ። መፂና ሓንቲ መዓልቲ ኣዕሪፍና ንደቡብ ከድና። ደቡብ መፂና ማእከል ሰሪሕና፣ ካብ ማእከል ንሰሜናዊ ከድና። ከምዚ ዕረፍቲ ይነበሮ። መወዳእታ መገሻኹም ዓሰብ ነይራ? ዓሰብ መወዳእታ እያ ነይራ። ዓሰብ ከዓ ካበይ ኣምፂኹሞ ትኾኑ እዚ ሕማም? ካብ ኩሉ፣ ካብ ኩለን ዞባታት ኢና ተኻይዱ። ለኪምኩም ጥራይ ኮንኩም፣ ለኪምኩም እውን ኣለኹም ማለት እዩ። ክገርመኪ፣ ከምዚ ዝሓመመ ሰብ ከዓ ኣይነበረናን። ከምዚ ክፍእ ዝበሎ ሰብሲ ኣይነበረናን። ኣዳፕት ገይሩ እዩ ነብስኹም ማለት እኮ እዩ። ኢሎምና እምበር ንሕና እውን ሓሚምና እኮ ኣይንብልን ኢና። ማለትሲ ኣብ ፅቡቕ ኩነታት ኣብ ገለ ኢና ነርና። ከምዚ ናይ ምሕርሓር ናይ ጎረሮ ዝነበሮ ሰብ ኣይነበረ፣ ናይ ርእሲ ምሕማም ዝነበሮ ሰብ ኣይነበረ፣ ወይ ገለ ዝኾነ ምልክት ዝነበሮ ኣይነበረ። ሕማም ማለት እዩ። ትመፅእ ነይረን፣ ንኣሽቱ እየን ነይረን፣ እተን ነርሳት ዝሕክመና ነበራ፣ ናርዶስን ዳናይትን ሽመን። ንኣሽቱ እየን። ንጎ ንጎ መፃ ዕቅናና ካይና ህባና ገለ። ክንደይ መፅአ ዕቅናይ ናስነይ ገለ ኢኻ ትብል። ከምዚ ናይ ቆልዓ ባህሪ። ከምኡ ኢና ፀዲና። ኣብ መወዳእታ ከስሕቐክ ናይ ዓሰብ ኣዳራሽ እዩ እቲ ዝነበርናዮ ተወሺብናዮ። ኩላትና ብሓንሳብ ከምዚ ተር ኢልካ ምሽ ዝሓመመሲ ይረሓሓቕ ወይ ማስክ ክገብር ገለ ኣይነበረና። ብሓንቲ ንበልዕ፣ ብሓንቲ ንድቅስ ገለ። ሓደ ውፁዕ መፂኡ ሽዑ። እቲ ውፁዕ መፂኡ ኣበይ ደቅሶ? ኣብታ ንሕና ዝነበርናዮ ተር ዝበልናላ ኣብታ ማእኸል። ምክንያቱ ሶኬት ነይርዋ ኣብኣ ገለ መለ እቲ ኢንፊዥን ገለ ክገብሩ ስለ ዝነበሮም ገለ። ሰብ ሽዑ ፀፀቂ ሒዛ ኣዳራሽ ምልእቲ ከቢብናዮ። ፈሪሕና። ክትዕንድሩ ከም ዘይቀንኹም ውፅዕ ምስ ረኣኹም ተሓቢኹም። ፈሪሕና መን ክቐርቦ? እዚኣ ጌታላ ኣብዚኣ ኣሎ እቲ ሕሙም ደቂሱ ክትወፅእ ፀቅፀቅፀቅ መንዳ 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 ገይሩ ንኸይለግበኩም። ብጣዕሚ እየ ሕማቕ ነይሩ እቲ ሰብኣይ። ወላ ንኽንሸይን ወላ ነብስና ንኽንሕፀብሲ ኣብ ማእኸል እዩ ደቂሱ። ግን ናይ ብሓቂ ሽዑ ፈሪሕና። እዋ፣ ትፈራረድ እንዲኻ፣ ሕማም ከቢድ እዩ። እታ ማኪና ክትፅላእካ መዓት እያ። ኣብስቲ ክሽነ ገለ ትመስል እያ። ንሳ ክትመፅእ ከላሽ ትሪኦ። እታ ናይ መድሃኒት ትህብ። እታ ናይ መድሃኒት ትህብ። እዋ። በቃ ሽዑ ሕክምና ከም ዘለና ፈሊጥና። ውፅኢትኩም ከመይ ኮይኑ መወዳእታ? ኣብ መወዳእታ ኩላትና ናፃ ተባሂልና ብሓንሳብ። ስራሕ ምስ ተወደአ። ሓሚምኩም ስራሕ ምስ ተወደአ እቶም ሓካይም እውን ብሩኻት እንድዮም። እዋ። ከተዕርፉ ኢሎምና እዮም መስለኒ። ፍሽልቲ መገሻ ድሓከልኩምላ እያ እዚኣ። ዝተሓፀና ብምኽንያት ሕማም ኮሮና። ዝተሓፀና ኣላ። እዋ። ሕራይ ዝኸበርኩም ተዓዘብቲ፣ ቀዳማይ ክፋል ዕላል ምስ ስነ ጥበበኛ ሳሌም ገብረ ህይወት ኣብዚ ክንዛዝሞ ኢና። ካልኣይ ክፋል ዕላል ምስ ካልእ ተወሳኺ ሞያታታ ሒዝናልኩም ክንቀርብ ኢና። ክሳብ ሽዑ ደሓን ቀንዩ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊፆም ንኽወፁ ዝሕግዝ ኣዝዩ ብሉፅን ውፅኢታውን እዩ። ብብሉፅ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተምሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።